ብዙሓት ሰባት ብዝተፈላለየ ግዜ ብመሰንጀር፣ ብዋትስኣፕ፣ ኣብ ኮመንታት ይጽሕፉለይ እዮም። ኣቤል፣ ከመይ ጌርና ኦንላይን ቢዝነስ ክንጅምር፣ ከመይ ጌርና ናህና ዝኾነ ቢዝነስ ክንጅምር፣ ከመይ ጌርና ኢንቨስት ክንገብር፣ ከመይ ጌርና ፎሬክስ ማርኬት ተሳተፍቲ ክንከውን ንኽእል፣ ፕሊስ ሓግዘና እንዳበሉ፣ ህይወትና ክንልውጥ ንደሊ ኢና፣ ኣታዊታትና ከነዕቢ ንኽእል ኢና እንዳበሉ ብዙሓት ሰባት እዮም ዝጽሕፉለይ። እዞም ሰባት እዚኦም ከዛርቦም ከለኹ ወይ ኣብቲ ዝነበረና ኮንቨርሴሽን ዝተረዳእኽዎ ነገር ክነግረኩም፣ ብዛዕባ ቢዝነስ ክነግሮም ከለኹ ወይ ብዛዕባ ኢንቨስትመንት ወይ ከዓ ኣብ ህይወቶም ዕቤት ለውጢ ከምፅኡ ድሕር ኮይኖም እንታይ ይገብሩ ከም ዘለዎም ክነግሮም ከለኹ፣ መብዛሕትኦም ካብቲ ሽዑ እዋን ዘለዎም ዓቕሚ፣ ብቕዓት ወይ ከዓ ፍልጠት ተበጊሶም እዮም ዝኸዱ። ሶ እንድሕር እቲ ዘለዎ ለቨል፣ በቲ ዘለዎ ለቨል ንዕኡ ክገብሮ ዘይክእሉ ኮይኖም ኣብኣ ከለዉ እዮም ተስፋ ዝቖርፁ። ኦይ፣ እዚ ደኣ ንዓይ ኣይከውን፣ ኦይ፣ እዚ ደኣ ክገብሮ ኣይክእልን እየ፣ እዚ ደኣ ኣነ ከምዚ ዘይክእል እዮም ዝብሉ። ግን ሓደ ዘይተረዳእኩምዎ ነገር ኣሎ። እዚኣ ንኹላኹም ክትጠቕመኩም ትኽእል እያ ኢለ ስለ ዝሓሰብኩ እያ። ንሕና ደቂ ሰባት ኢና። ዘይንፈልጦ ነገር ድሕር ኣሎ፣ ክንፈልጥ፣ ክንመሃር፣ ክንዓቢ፣ ከነንብብ፣ ኮርሳት ክንወስድ ንኽእል ኢና። ብኸምኡ ለቨል ኢና ክንሪኦ ዘለና። ሓደ ነገር ድሕር ክንገብር ደሊና፣ ሕጂ ይፈልጠኒ፣ ኦኬ፣ ንኽፈልጦ እንታይ ክገብር ዘለኒ? መጽሓፍ ድየ ከንብብ ዘለኒ? ኮርስ ድየ ክወስድ ዘለኒ? ቪድዮታት ድየ ክርኢ ዘለኒ? I will do it። ዝኾነ ነገር ክገብሮ ዘለኒ ክገብር እየ ናብቲ ለቨል እቲ ክበጽሕ። ምኽንያቱ በዚ ሕጂ ዘለኻዮ ለቨል፣ እዚ ሕጂ ዘለኻዮ ውጽኢት ይህብካ ኣሎ። ድሕር ካብኡ ንላዕሊ ውጽኢት ትጽበ ሃሊኻ፣ ካብኡ ንዝላዕሊ ዓቕሚ፣ ብቕዓት፣ ፍልጠት ክህልወካ ኣለዎ ማለት እዩ። ምኽንያቱ እቲ ስኻ ዝኾንካዮ ኢኻ ውጽኢት ተምጽኦ። ስለዚ እዚ ሕጂ ዘለኹሞ ለቨል ብዘየገድስ፣ እንድሕር ለውጢ ደሊኹም ክትዓብዩ ወይ ከዓ ውጽኢትኩም ድሕር ክዓቢ ትደልዩ ኮንኩም፣ በቲ ሕጂ ዘለኹሞ ለቨል ዝኾነ ነገር ኣይትለክዕዎ፣ ኣይትዓቅንዎ። ሕጂ ድሕር ዘይትፈልጡ ሃሊኹም፣ ኣንቢብኩም ክትፈልጡ ትኽእሉ ኢኹም፣ ተማሂርኩም ክትዓብዩ ትኽእሉ ኢኹም። ስለዚ ዝኾነ ለቨል ክትሪኡ ከለኹም፣ ኦኬ፣ ስለዚ እንታይ ክገብር ዘለኒ? መጽሓፍ ከተንብቡ ተለኩም መጽሓፍ ከተንብቡ ኢኹም። ቪድዮታት ክትሪኡ ድሕር ኣለኩም፣ ቪድዮታት ክትሪኡ ኢኹም። ሽዑ እስኹም ክትዓብዩ ኢኹም፣ እቲ ውጽኢትኩም ከዓ ብኡ መጠን ክዓቢ እዩ ማለት እዩ።